በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጾመ ነነዌ ካብ ዓብ ጾማ ቀዲሙ ዝጽወም ናይ 3 መዓልታት ጾም እዩ። ኣብ ነፍሱ ወከፍ ዓመት ዝጽወመሉ ወርሕ ዋላ እኳ ዝተፈላለየ እንትኾነ ከም ጾመ ሰነ ወይ እውን ከም ጾመ ሐዋርያት ኣብ መዓልታት ኣይውስኽን ኣይቅንስን ድማ። ኩሉ ግዜ ን3 መዓልቲ ይጽወም፣ ኩሉ ግዜ ሰኑ ጀሚሩ ረቡዕ ድማ ይውድእ። ኣብ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ኣብ ዓመት 7 ጾማት ኣለዉ። ካብዞም 7 ጾማት እዚኦም ቶም 3 ዝጅምሩሉ መዓልቲ ሰኑ እዩ። ጾመ ነነዌ ቅድሚ ጾመ 42 ሰሙን ቀዲሙ ክጽወም እንከሎ ካብ ሰኒ ክሳብ ረቡዕ ይጽወም። ናይ ጎይታ ጾም ድማ ካብ ጾመ ነነዌ ድሕሪ 2 ሰሙን ዘሎ መዓልቲ ሰኑ ጀሚሩ ን55 መዓልታት ድሕሪ ምጽናሕ ቀዳም ስዑር ሲዒሩ ሰንበት ትንሳኤ ይውድእ። ድሕሪተን 50 መዓልታት ዘመን ትንሳኤ ምስ ሓለፋ ድማ በዓለ 50 ሰንበት ተኸቢሩ ንጽባሒቱ ሰኒ ጾመ ሐዋርያት ይጅምር። ጾመ ሐዋርያት ዝውዳእሉ እምበር ዝጅምረሉ መዓልቲ ምስ ዓብ ጾም ዝተተሓሓዘ ስለ ዝኾነ ዓመት ዝጽወም ብዙሕ መዓልታት ክውሰኹን ክቕነሱን ይኽእል እዩ። እዞም 3 ጾማት ኣብ ነንሕድሕዶም ዝብድና ዘለዎም ክኾኑ ከለዉ ዝጽወምሉ ግዜ ብኣጋጣሚ ዝተረኸቡ ዘይኮነ ቅዱሳን ኣቦታት ኣብ መሳጢሮም ዘቐመጥዎም እዮም። ካብቲ ብዙሕ ብውሑድ ኣብነት ዝኾነና እዞም ዝስዕቡ እዮም። ጾመ ነነዌ ኣብ ብሉይ ኪዳን ናይ ዮናስ ብነቢይነት ዘገልግለሉ ዝነበረ ብትእዛዝ ኣምላኽ ናብ ኣህዛባዊት ከተማ ተላኢኹ ብምኻድ በአገልግሎት ዮናስ ብምሕረት እግዚአብሔር በንስሐ ሰብአ ነነዌ ዓብ ተአምር ናይ ድሕነት ዝተራእየሉ እዩ። ከምዚ ዓይነት ተአምር ኣብ ሓድሽ ኪዳን ካብ ናይ ብሉይ ኪዳን ተአምራት ተመሪጹ በአድናቆት ዝተነግረሉ የለን። ምክንያቱ ጾመ ነነዌ ህዝቢ ነነዌ ዝተመልሱሉ ጥራይ ዘይኮነ ዮናስ እውን ናብታታ እግዚአብሔር ምሕረቱ ክልእ ከላ ዝደሊ ዝነበረ ከተማ ብናይ 3 መዓልቲ ንስሐ ዝኣተወላ እያ። ዮናስ ንበደሉ ናይ ንስሐ ግዜ ንምሃብ ኣምላኽ ኣብ ከብዲ ዓሳ ን3 መዓልቲ ጽኒሕዎ። ድሕሪ 3 መዓልትታት ድማ ከምቲ ኣነ ንዓኻ ዝመሓርኩኻ ነዞም 120,000 ህዝቢ እውን ምሕረተይ ክልእ ከሎም ንበደሎም ነጌርካ ናብ ንስሐ ከም ዝምለሱ ንገሮም በሎ። ዮናስ ድማ ከምቲ ዝተባህሎ ገበረ። ምሕረት ዝጠዓመት ነፍሲ ምሕረት ክትሰብኻ ይከብዳኒ። ርህራሄ ኣምላኽ ዝረኣየ ነቢ ዮናስ ድማ ነታ ብሓጢኣት ረኺሳ ንፈጣሪኣ ትሕዘን ዝነበረት ከተማ ካብ ርሳ ዘጽሪ መልእኽተኛ እግዚአብሔር ኮይኑ ናብ ኣተወ። ነነዌ ናይ ኣሕዛብ ከተማ እያ። እግዚአብሔር ናይ ኣሕዛብን ህዝብን ኣምላኽ ኣፍቃሪ መሓሪ ከም ዝኾነ ካብ ዝተገልጸለን ከተማ ሓንቲ እያ። ካብ ኣብ ብሉይ ኪዳን ዝነበሩ ነቢያት ብፍሉይ ዝተላእኹላ ኣሕዛባውያን ብዕብራዊ ዝተገልገሉላ ከተማ እያ። ጎይታናን ኣምላኽናን መድሕኒናን ኢየሱስ ክርስቶስ ዳግማዊ ዮናስ ነቲ ቀዳማዊ ዮናስ ቀድሚኡ ልኢኹ ንሱ ኣብ ኣሕዛብን ህዝብን ዘለዎ ዕላማ ሓደ ከም ዝኾነ ዘጋህደላ እውን እያ። ሓጥእ ንሱ መጺኡ እንተዘይነጊርዎም ሓጥእ ሰብ ናብ ኣምላኽ ናይ መምጻእ ዓቕሙ ድኹም ጽድቂ ናይ ምርኣይ ክእለቱ ምዉት ከም ዝኾነ ንኸረድእ ነቲ ካብ ነነዌ ከተማ ርሑቕ ዝነበረ ነቢይ ዮናስ ልኢኹሎ። ኣብ መንጎ ሰማይን ምድርን ዘሎ ርሕቀት ብመዐቀኒታት ክልካዕ ዘይክእል እኳ እንተኾነ እቲ ዘፍቀርና ጎይታ ከየፍቀርናዮ ቀሪብና ከይመጻናዮ መጺና ከይጠመትናዮ ከም ንጥምቶ ጌርና ናብ ዝርከቦ ስፍራ ኸይድና ከይደለናዮ ንሱ ናብ ዘለናዮ መጺኡ ናብ ሕቑፉ ኣቕሪብና እዩ። ንዮናስ ናብ ነነዌ ዝወሰደ ዓሳ ኣብ ሰዓት ክሳብ 100 ማይል ይኸይድ ነይሩ እሞ ንበሎ። 3 መዓልቲ ክንደይ ማይል ከም ዝተጓዓዘ ገምትዎ። ብዓሻሃት ዝቁጸር ማይል ንዮናስ ከም ዝጓዓዝ ገይሩ ናብታ ድሕነት ዘድልያ ዝነበረት ከተማ ከም ዝመጽእ ገይርዎ። ካብኡ ርሑቓት ክንከውን ንኽእል ኢና፣ ንሱ ግን ይቐርበና እዩ። ብምሕረቱን ዘይቀረበና ናይ በደልና ዓስምንታይ ክኸውን ከም ዝኽእል ንሓንቲ ደቂቕ ሓሲብናዮ ንፈልጥ ዶ? ፍርዲ በደልና እንተዘይተረዲእና ዝተገብረልና ምሕረት ክሳብ ክንደይ ዓብ ከም ዝኾነ ናይ ምፍላጥ ዓቕምና ድኹም እዩ።
محرتن مرأي انت تتسقمنا دما نغزابيهر ناي مفقار عقمنا بسيطان يوسد እግዚአብሔር ብዙሕ ደኺምልና እዩ ንሕና ግን ናው ንምቕራብ ዝኸፈልናዮ መስዋዕትነት የለን ዋጋና ዋላ ገንዘብ እንተ ዝገብሩ ሕስራት ምኾንና ምኽንያቱ ካብ ንብረት ከም ሓደም ተቆጸርና ናይ ሰብ ዋግኡ ግን እግዚአብሔር ከም ዝኸውን ገይርዎ ምኽንያቱ ሰብ ንኽዕደግ ገንዘብ ወይ እውን ንብረት ተኸፊሉሉ ዝመጽእ ፍጡር ኣይኮነን ሰብ ዝተዓደገ ብዋጋ ደም ሞኻ ናይ ኣምላኽ ደም እዩ እዚ ብዋጋ ደም ወልደ እግዚአብሔር ዝመጽእ ወዲ ሰብ ብኸንቱ ከም እንስሳ ክጠፍእ እንከሎ ብሸለልትነት ዝሓለፈሉ ዘመን የለን ምኽንያቱ ክቡር ነገር ክጠፍእ እንከሎ ዓብ ኽሳራ ስለ ዝኾነ እዩ እቲ ካብ ክቡራት ዝኸበረ ወዲ ሰብ ክብሩ እንተዝርዳእ ነቲ ዘኽበሮ ክኽብር ኣይምኸበዶን ነይሩ ቅዱስ አጎስጢኖስ ብዛዕባ እዚ ጉዳይ ዝኽገልጽ እንከሎ ሰብኣነ ነዌ ካብ እግዚአብሔር ዝተገብረሎም ምሕረት ክዝክር እንከለኹ ጎይታይ አባይ ዘለዎ ፍቅሪ ከም ዝዝክር ይገብረኒ ይብል ጾመነ ነዌ ፍቅሪ እግዚአብሔርን ምህዳም ነቢይናስን ምሕረት አምላኽ ኃጢአት 120,000 ህዝብን ዝተመዝነሉ ካብ ህድማ ፍቅሪ ካብ ኃጢአት ምሕረት ሰዓረሉ ተግባራዊ ፍቅሪ ዝተራእየሉን እዩ የናዝ ዘሃድም ዝነበረ ካብ ፍቅርን ምሕረትን እዩ ግን ሲዒረኖ አምላኽ ኣብ ኩሉ ዘመናት ፍቅሩን ምሕረቱን እንተዘይልእኸልና ክሳብ ሕጂ ይነበርና ናይ ዓለም ቀጻልነታ ወሕስነታው ንዘንክልተ ናይ ድሕነት መንገድታትን አምላኽ ብፍቅሩ ይቀርበና ብምሕረቱ ድማ ይቅረብ ይብለና ስለዚ ንሰብኣነ ነዌ ብፍቅሩ ቀሪብዎም ብምሕረቱ ድማ ድሒንዎም እዩ ጾመነ ነዌ እምበኣር ነታ ዓቢ ናይ ምሕረትን ፍቅርን አምላኽ ንዝክረሉ ስለ ዝኾነ ሊቃውንት ቤተ ክርስቲያን ንኩሉ ናብ ፍቅሩን ምሕረቱን ማኣድን ምእካብን ንምስሓብን ቅድሚ ዓብ ጾም ናይ ክልተ ሰሙን ኣርሒቆም ከም ዝጽውም ገይሮም ቅድሚ ጾም 4 ክንገብሮ ዝግባአና ምድላው ከም መዘኻኸር ገይሮም ንጾመነ ነዌ ኣቐሚጦምልና እዮም ምኽንያቱ ናብ ጾም ንኣትወሉ ኣፍ ደገ ብስቡር ልቢ ዝፍጸም ንስሓ ስለ ዝኾነ እዩ ንናይ ጎይታ ጾም መዳለው ኮይኑ ዝተሰርዐ ጾመነ ነዌ እዩ ምኽንያቱ ናብ ዓብ ጾም ዝኾነ ኦርቶዶክሳዊ ኣረጊት ኪዳን ተኸዲኑ ክጸውም ኣይተፈቕደን ስለዚ ኣቐዲሙ ንዝረስሐ ሰብነቱ ብማይ ንስሓ ሓጺቡ ናይ ጽድቂ ኣጽዋር ዓጢቑ ክጸሞ ይገባእ ዓብ ጾም ኃጢአት ዝተሰዓረሉ ሰይጣን ዝተረግጸሉ ናይ ዓወት ኃይሉ ዝረኸብናሉ ንብዙሕ ዘመናት ዝመለኸና መላኺ ዝመለኽናሉ እዩ ስለዚ ዝኾነ ኦርቶዶክሳዊ ዓብ ጾም ቅድሚ ምእታው ንጾም 40 ምንታይ ከም ዝጽወም ርእሱ ሓቲቱ ነቲ መልሲ ሒዙ ክጸውም ስለ ዝግባእ ነዚ ዓብ ናይ ዓወት ጾም ብዘይ ምድላው ንኸይንኣትዎ መነቓቕሒ መበራበሪ ኮይኑ ንኸገልግል ጾመነ ነዌ ተሰሪዕልና ምኽንያቱ ግዜ ጾም ዘድልዩና ኣዝዮም ብዙሓት ናይ ጽድቂ ጽዋር ኣለዉ ንሳቶም ድማ እዞም ዝስዕቡ እዮም ቀዳማይ ጸሎት ኣብ ግዜ ጾም ናይ ጸሎት ሰዓታት ምስራዕ ናይ ጸሎት መጻሕፍቲ ምድላው የድሊ ነዚኣቶም ድማ ቀዲምና ኣዳሊናዮም ክንጸንሕ ይግባእ ምኽንያት ካርታ ወይ እውን ኮምፓስ ከይሓዘ ጉዕዞ ዝጅምር ከም ዘየለ ናይ ጸሎትን ሕልናን መጻሕፍትን ከይሓዝና ነቲ ነዊሕ መንገዲ ጾም ከይጠፍኣና ክንወድኦ ይንኽእል ኢና ሊቕ ከም ዝበሎ ብዘይ ጸሎት ዝግበር ጉዕዞ ከምቲ ባሕሩ ዝደረቐ ዓሳ ሱሩ ዝመሽመሸ ገረብ ዕጥቁ ዝወድእ ወታደር እዩ ስለዚ ጾመነ ነዌ ኣቐዲሙ ከም ዝጽወም ዝተገብረ ናይ ጸሎት ኣጽዋር ዓጢቕና ንዓብ ጾም ምእንቲ ክንቅበሎ ንኽሕግዘና ተባሂሉ ይብል ምኽንያቱ ንጾም ብጾምን ብንስሓን እምበር ብኃጢአትን ብመብልዕን ዋዜማ ምቕባል ኣጀማምራና ከም ዘይጽብቕ ስለ ዝገብሮ እዩ ካልኣይ ምጽዋት ጾም ዝተወሰኑ ሰዓታት ካብ እኽለማይ ምኽልካል ማለት ጥራይ ዘይኮነ ነቲ ናይ ቁርስኻን ምሳሕኻን ከተጥፍ ዝነበረካ ገንዘብ ናይ ዕለት እንጀርኦም ናይ ዓመት ክዳን ዘይብሎም ዘኪርካ ናብኦም ከም ዝውዕል ምግባር እዩ ጾምና ምረት ናይ ጥምየት ተረዲእና ንጥምያቱን ንዝክረሉ ደኣ እምበር ናይ ቁርስናን ምሳሕናን ቀኒስና ቁጠባና ንዕብየሉ ይኮነን ሳልሳይ ንስሓ ጾም ንርእስና ኣብ ቅድሚ ኣምላኽ ከመይ ከም ትመስል ንሪእየሉ እዩ ስለዚ ንስሓ ናይ ንስሓ መጻሕፍትና ሓደ ጽዋም ሰብ ናይ ዕለታዊ ዕጥቁ ክኾነ ይግባእ ዕጥቂ ዘይተዓጥቀ ሰራዊትን ንስሓ ዘይተዓጥቀ ክርስቲያንን ሓደ እዮም እቶም ሰራዊት ብዘይውግእ ይማረኹ እቲ ክርስቲያን ድማ ብዘይፍረ ይሓልፍ ስለዚ ንስሓ ቅድሚ ጾም ክሕሰብ ዝግባእ እዩ ሰይጣን ብዘይ ንስሓ ካብ ዝጾሙ ሰባት ኣይሰግእን
ተነሲሕና ንኸይንጾም ግን ይጻባአና ስለዚ ክንጾም እንከለና ኣቐዲምና ናይ ንስሐ ክዳን ተኸዲንና ከም ዘለና ምስካር የድሊ እሞ ኸዳ ጾመ ነነዌ ብኸመይ ከነሕልፎ ተዳሊና ኣለና ታሪኽ ብምንጋር ወይስ ታሪኽና ብምዝካር ራብዓይ ቅዱስ ቁርባን ሓይሊ ከይተለኣኸልና ሓያላት ቅድስና ከይተቐበልና ቅዱሳን ክንከውን ኣይንኽእልን ንኹሉ ናይ ጸላኢ ጽኑዕ ዕርዲ ኣፍሪሱ ኣብ ልዕሊ ሓጢኣት ሓያላት ከም ንኸውን ዝገብረና ድማ ቅዱስ ቁርባን እዩ ናይ 5500 ድኻም ተኪኡ ንዘመናት ዘድከመና ጸላኢ ዘድከመ ንኣሽሓት ዓመታት ዝሰዓረና ጸላኢ ዝሰዓረ ናይ ዕለተ ዓርብ መስዋእቲ ቅዱስ ቁርባን እዩ እዚ መስዋእቲ ንናይ ዘመናት ድኻምና ዘሐደሶ ናብ ሰማይ እንዲይበሉ ዓቕሚ ዝተዋሃብናሉ ንሰይጣን ዘሕፍር ስም ክርስቲያን ተባሂልና ዝተጸዋዕናሉ ጽድቅ ንምግባር ዓቕሚ ዝረኸብናሉ ውሉድ እግዚአብሔር ተባሂልና ንኽንጽዋዕ ምኽንያት ዝኾነና ዘለዓለማዊ ዕድመ ዝለቀበልና ናይ ኩሉ ነገር ፈውሱ ዘለዎ መድኃኒት ንኩሉ ጽቡቕ ነገር መረጋገጽ ማሕተምና ቅዱስ ቁርባን ናይ ሓድሽ ኪዳን መንፈሳዊ መንገዲ መሰረቱ ቅዱስ ቁርባን እዩ ብቅዱስ ቁርባን ዘይሐልፍ መንፈሳውነት ካብ መስቀል ዝረሓቀ እዩ ብዘይ ቅዱስ ቁርባን ጸሎትና ዓቕሚ ድኹም ጾምና ጥሜት ምጽዋትና ኽሳራ ኣገልግሎትና ድኻም ናይ ኩሉ ነገርና ሓይሉ ድማ ቅዱስ ቁርባን እዩ ቅዱስ ቁርባን ናይ ምስጢራት ቅዳሴ ማሕተም እዩ ብቅዱስ ቁርባን ከይሓለፈ ፍጹም ዝበሃል ቅዱስ ተባሂሉ ዝጽዋዕውን የለን ፍጹማት ዝገብረና ፍጹም ዝኾነ ቅዱስ ቁርባን እዩ ቅዱሳን ዝገብረና እውን ቅዱስ ዝኾነ እዩ ኣብ ኦርቶዶክስ ተዋህዶ ቤተክርስቲያን 7 ምስጢራት ኣለዋ ናይዘን ምስጢራት መጀመር ንስሓ መደምደምታ ድማ ቅዱስ ቁርባን እዩ ነዚ ድማ ምስጢራት ቤተክርስቲያን ካብ ቤተክርስቲያን ወጻኢ ኣብ ካልእ ክግበር ዘይፍቀድ ብዘይ ቅዱስ ቁርባን ምጽዳቕ ወይ እውን ናይ ጽድቂ ተግባራት ምግባር ዝከኣል ነይሩ እንተዝኸውን ክርስቶስ ምምጻእ የመድልዮ ስለዚ ቅዱስ ቁርባን ክርስቲያን ዝኾንናሉ ጥራይ ዘይኮነ ንጽድቀሉ እውን እሞ ነዚ ሒዝና ናይ ጽድቂ መንገድታት ክንጅምር ይግባአና እዩ ነዚ ክንገብር ናይ እግዚአብሔር ምሕረት ናይ ዴና ቅድስት ድንግል ማርያም ኣማላድነት ናይ ቅዱሳን ጸሎትን በረኸትን ምስ ኩልና ህዝበ ክርስቲያን ይኹን አሜን